ኣብ ዝተፈላለየ እዋናት ብመንእሰያትን ዓበይትን ጸሓፍቲ ዝተተርጎሙ ብዙሕ መጻሕፍቲ ንመመረቕታ ክበቕዑ ተዓዚብና ኣለና። ከም መቐጸልታ ናይዚ እውን ኣብ ዝሓለፈ ሰሙን ብጸሓፊ ሚሼል ኮሎን ተደሪሳ ብኣምባሳደር ሃና ስምኦን ዝተተርጎመት መጽሓፍ ሕቡራት መንግስታት ኣሜሪካ ሕቡእ ጉዶም ካብ ልሳኖም ዘርእስታ ናብ ኢድ ኣንበብቲ በጺሓ ነይራ። ንሓፈሻዊ ትሕዝቶ እታ መጽሓፍን መመረቕታኣን ዝምልከት ኣብ ንኡስ መደብ ደሃይ ሕትመት ክቐርብ እዩ። ጋዜጠኛ ሓይለኣብ ኣሰፋው ከቕርቦ እዩ። ኣብ ዝሓለፈ ሰሙን ኣዳራሽ ሃማደኤ ብኣፍቀርቲ መጽሓፍን ዕዱማት ኣጋይሽን እዩ ማዕሪጉ ኣምስዩ። ኣብቲ ኣጋጣሚ ሕቡራት መንግስታት ኣሜሪካ ጉዶም ካብ ልሳኖም ዘርእስታ ናይ ትርጉም መጽሓፍ እያ ተመሪቓ። ደራሲ መጽሓፍ ሚሼል ኮሎን፣ ተርጓሚት ኣምባሳደር ሃና ስምኦን። እዚ ሚሼል ኮሎን ዝበሃል ደራሲ ብዙሕ ብዛዕባኡ ጽሑፍ ክረክብ ኣይከኣልኩን፣ ግን ብ1946 ከም ዝተወልደ ምስ ፈለጥኩ፣ ኣብ ተመሳሳሊ ግዜ ኢና ተወሊድና፣ ኣብ ተመሳሳሊ ግዜ ከዓ ዓቢና ማለት እዩ። ስለዚ እቲ ጽልዋታት ናይ ኣሜሪካ ቅድምን ድሕርን ምድጋፍን ዘይምድጋፍን ሓደ ዓይነት ክኸውን ስለ ዝኽእል፣ እዚ ስሳታት ዝበሃል ከኣ መብዛሕትና ነዞም መንእሰያት ኣብ ዓለም ዘለና ዳርጋ ብሓደ መስርሕ የሕልፈና ስለ ዝነበረ ብዛዕባኡ ቁሩብ ክዛረብ። ቤልጁማዊ ደራሲ ሚሸል ኮሎን ጽሑፋቱ ክርኢ እንከለኹ፣ ከምቲ ኣብ ሱሳታት ዝነበረና ጽልዋን መረዳእታን እዩ። ንኣመሪካን ፖለቲካዊ ኣካይዳኣን ጽቡቕ ገይሩ እዩ ተረዲእዋ። ኣብዚ መጽሓፍ ኣስፊርዎ ዘሎ ምስጢራዊ ሓቅታት ከኣ ኣዝዩ ኣገዳሲ እዩ ብምባል እዩ ዝገልጽ ደራስን ተመራማሪ ታሪኽን ኣለምሰገድ ተስፋይ። ስለዚ እቲ ኣመጻጽኣ ናይዚ ከምዚ ዝመሰለ መጻሕፍቲ በዚ መስርሕ እዚ ዝሓለፈ ኮይኑ ይስምዓኒ። ኩላህና ዳርጋ በቲ መስርሕቲ ኢና ሓሊፍና። ገሌና ኣብ ሃገርና፣ ገሌና ኣብ ሜዳ ወጺእና፣ ገሌና ኣብኡ ከለና ብቃልስና ቀጺልና። ግን እቲ ሙድ ናይቲ ግዜ እቲ ንሱ ዝነበረ ኮይኑ ይስምዓኒ። ምስ ናይ ሚሸል ኮሎን ጽሑፋት ኣብዚ ዘሎ ሕጂ ከንብቦ ከለኹ ነቲ ግዜ እቲ ስለ ዘዘኻኸረኒ እዩ። እዚ ሕጂ ዝብለሉ ዘለኹ ምኽንያት ብፍላይ እዚ መንእሰይ ኣብዚ ዘሎ ነቲ ግዜ እቲ ብዙሕ ዘየርክበሉ ገለ ቁሩብ መንቋሕቋሕታ እንተረኸበን ገለ መእተዊ ከኣ ክኸውን ነዚ ናይ ሃናን ጽሑፍ እዩ። ሃና እንኳዕ ሓጎሰኪ፣ ኣብዚ እንኳዕ በጻሕኺ። የቐንየለይ። ኣምባሳደር ሃና ስምኦን ኣብቲ ዝሓለፈን ጌና እውን ዝቕጽል ዘሎን ናይ ቃልሲ ግዜ ካብ ንእስነታ ኣትሒዛ ብዙሕ ዝተመኮረት እያ። ናብ ሜዳ ምስ ተሰለፈት ኣብ ክፍሊ ሕሳብ፣ እንደገና ኣብ ተዋጋኢ ሰራዊት ቦጦሎኒ 27፣ ኣብ ክፍሊ ዜና ምክትታል ሬድዮ ብቋንቋታት ትግርኛ፣ ፍሬንች፣ እንግሊዝ፣ ኣብ ሃብቲ ባሕሪ፣ ኣብ ሚኒስትሪ ወጻኢ ጉዳያት ኣብ ዝተፈላለየ ክፍሊ፣ ብድሕሪዚ ድማ ከም ኣምባሳደር ኣብ ሕብረት ኤውሮጳ፣ ኣምባሳደር ኣብ ፈረንሳ፣ ካልእ ዝተፈላለየ ስራሕ ክትሰርሕ ዝጸንሐትን ብትምህርቲ እውን ዝዓበየትን ኣምባሳደር ሃና ስምኦን፣ ኣብዚ ግዜ ድማ ተመኩሮኣ ንምክፋል ናብ መጽሓፍቲ ዝተመልሰት ትመስል። እዚ ቀስ ብቐስ እናተሃንጸ ዝመጸ ምዃኑ እያ ትገልጽ። በቲ ስራሕ ዝመርሓኒ ማለት እዩ፣ ክጽሕፍ እኽእል እየ ማለት እዩ ዝብል መጺኒ። ዋላ እቲ ትግርኛ ይኹን ዋላ እቲ ካልእ ቋንቋታት። ምናልባት ኣብ ዜና፣ ኣብቲ ናይ ምክትታል ዜናታት ኣብ ዝነበረትሉ ግዜ ሽዑ ክኸውን ኣለዎ ብትግርኛ ክትጽሕፍ ዝጀመረት። ካብኡ ተበገሰ እዩ ሕጂ እዚ ክእለት እዚ እሞ ኣድናቖተይ እናገለጽኩ እንኳዕ ሓጎሰኪ ክብላ እደሊ። ኣሕዋተይ ይኹኑ ንሕና ንኹን ደገ ከይዶም ድዮም ዋላ ብዝኾነ ተፈሊኻ ደብዳቤ ናብ ስድራ ክትጽሕፍ ከለኻ ስድራ ቤትና ብትግርኛ እንተዘይኮይኑ ብኻልእ ክንጽሕፍ ኣየፍቅዱልናን እዮም ነይሮም። ስለዚ ካብቶም ስድራ ቤትና እውን ዝመጸ ኮይኑ ይስምዓኒ። ሓያል ናይ ንባብ ልምዲ ዝጸንሓን ዘለዋን ኣምባሳደር ሃና፣ ኣብ ዝሓለፈ ግዜ እውን ዝተፈላለዩ ምስ ታሪኽ ዝተኣሳሰሩ ጽሑፋት ከተበርክት ጸኒሓ እያ። ኣብ ድፋዓት ከለኹ ዝዝክሮም ብጾት ኣለዉ፣ ዝተሰውኡ። ኩሉ ግዜ ክጽሕፈሎም እየ ዝብል። ሕጂ ኣብታ መጀመርታ ዝጸሓፍኳ እንታይ እያ ትብል? ብዛዕባ ሩት መስፍን ትበሃል ምሳይ ዝነበረት ዝተሰውአት ጓለን፣ ነዘን ኡንዲቼዚሞ ዘለዋ ኣዴ ሓረጉ ጓለን እያ። ኣዲኣ ከም ዘለዋ ምስ ፈለጥኩ ከይደ እየ። ከይደ ተላለየየን፣ ምስአን ኣዕሊለ፣ ብድሕሪኡ ኣብ ጋዜጣ ጽሕፍ ነይረ ሓሓሊፈ። ኣብ ጋዜጣ ብዛዕባ ታሪኽ ናይ ሩት መስፍን ጽሒፈ። ብድሕሪኡ እውን ሓሓሊፈ፣ ዋላ ፔን ኔም ገይረ ድየ ሓሓሊፈ እየ፣ ግን ብዙሕ ኣይኮንኩን እጽሕፍ ነይረ። ስለዚ እቲ እንታይ ክበሃል ዝከኣል፣ እቲ ድቂ ናይ ስነ ጽሑፍሲ ኣብ ሓንጎለይ ነይሩ ማለት እዩ። ውህሉል ናይ ዝተፈላለየ ተመኩሮኣን ትምህርትን እያ እምበኣር ኣምባሳደር ሃና ኣብዚ ግዜ ነዛ ኣገዳሲት መጽሓፍ ክትትርጉማ ዝኸኣለት። ኣብዛ መጽሓፍ ገምጋሙ ዝሃበ ሳምሶን ብርሃነ። እዚ መጽሓፍ 254 ገጻት ኣለዎ። ኣብቶም 199 ገጻት እቶም 100 ዝኸፍኡ ዝበሃሉ ኣብ ታሪኽ ሕቡራት መንግስታት ኣሜሪካ ኣብ ዝሓለፉ ካብ ኣርባዓታት ጀሚርካ እቶም ዝኸፍኡ ዝበሃሉ ካብ ልሳን መራሕቲ ክኢላታት ስትራተጂ ናይ ኣሜሪካ ዝወፁ ኣብኡ በብሓደ ተጠቒሶም ኣለዉ። ዝያዳ ከዓ መብርሂ ተገይሩሎም ኣለዉ። ስእሊ ናይ ባህሊ፣ ግዜ ባህል ዝተባህለሉ ግዜ መወከሲ ተገይርዎ ኣሎ። ሕጂ ንጹር እዩ፣ ዘየካትዕ እዩ። ክትውከስ ተደሊኻ እዚ ዝተባህለ ምዃኑ፣ እቲ ዝተባህለ ማዕረ ክንደይ ሕማቕ ምዃኑ ንኽትርኢ፣ ንኽትውከስ ብዙሕ ብልጫ ዝህብ እዩ። ኣብ ልዕሊኡ ኣምባሳደር ሃና ንምርድኡ ዝያዳ መብርሂ የድሊ እዩ ዝበሃል ነጥብታት ባዕላ መብርሂ ገይራትሉ ኣላ። ምኽንያቱ ነቲ ንባባይ ጥራይ ትገድፎ ዘይኮነሲ ንምርድኡ ሓገዝ የድልዮ ዝበሃል መብርሂ ገይራትሉ ኣላ ማለት እዩ። ኣብዛ መጽሓፍ እቶም ዝኸፍኡን ሓደገኛታትን 100 ጥቕስታት መራሕትን ሃንደስትን ፖለቲካዊ ስትራተጂ ሕቡራት መንግስታት ኣመሪካ ተቐሚጡ ኣሎ። ብዘይካዚ 10 ቀዳሞት መምርሒታት ሕቡራት መንግስታት ኣመሪካ እውን ኣብዛ መጽሓፍ ተኻቲቶም ኣለዉ። ገለ ካብቶም ሓደገኛታት መርገጺታት። እንታይ ዓይነት ጥቕስታት እዮም ኣብቲ መጽሓፍ ዘለዉ ንምርኣይ ውሑዳት መሪጸ ኣለኹ ነዚ ዝቐርቡ። ሓደ ጥቕሲ ከም ቁጽሪ ሓደ ጥቕሲ እቲ መጽሓፍ ተጠቒሱ ዘሎ ብምኽትል ፕረዚደንት ሃሪ ትሩማን፣ ድሒሩ ፕረዚደንት ዝነበረ፣ ኣብ 1941 ዝተባህለ እዩ። ንሱ ጠቅስ፣ ኣብ ካልኣይ ኲናት ዓለም ጀርመን እንተተዓዊታ ንሩስያ፣ ሩስያ እንተተዓዊታ ድማ ንጀርመን ክንሕግዝ ኣለና። ከምኡ እንተጌርና ብክልቲኡ ወገን ዝበዝሑ ግዳያት ክህልዉ እዮም ይብል። እቲ ዕላማ ዝበዝሑ ግዳያት ክህልዉ እዩ። ብንጹር ክሳብቲ ኣንጻር ጀርመን ኲናት ዝኣትዉ ንጀርመን ይሕግዝዋ ከም ዝነበሩ ኣብኡ ተጻሒፉ ኣሎ ማለት እዩ። ካልኣይ ጥቕሲ ኣብ 1960፣ 62 ከምኡውን 1963፣ 69 ላዕለዋይ ኣዛዚ ሓይልታት ኪዳን ሰሜን ኣትላንቲክ ዝነበረ ሳይመን ሌሚንትዘር ዝበሎ እዩ። ይጠቅስ፣ ሓንቲ መርከብ ኣባሪዕና፣ ኪባውያን ኣባሪዖማ ኢልና ከነልግበሎም ንኽእል ኢና። መርከብ ኣባሪዕኻ ዝርዝር ኣስማት ግዳያት ኣብ ጋዜጣታት ኣሜሪካ እንተዝወጽእ ዝያዳ ቁጥዐ ምሰዓበ። ነፈርቲ እውን ክንጨዊ ንኽእል ኢና። ባርዕ ኣጸቢቑ ከዕንዎ ዝኽእል ቦታ መሪጽና ነተጉቲ ከነጻውድ ምኸኣልና። ከምኡ እውን ካብ ነፈርቲ ሓይሊ ኣየርና B-26 ወይ C-46 ናይ ኪባ መለለዪ ሕብርታት ለኺና ነፋሪት ዶሚኒካን ሪፓብሊክ ንምውዳቕ ክንጥቀመላ ምኸኣልና። ናይ ኪባ ኣምሲልና እነቕርባ ነፋሪት ኲናት ነፋሪት መጓዓዝያ ኣሜሪካ ሃሪማ ከም ተውድቕ ክንገብር ምኸኣልና። ተሳፈርታ ሓደ ጉጅለ መንእሰያት ተምሃሮ ወይ ንዕረፍቲ ዝኸዱ ሰባት ክኾኑ ምኸኣሉ ይብል። ሕጂ ዕላምኦም ንምውቃዕ ወላ ናቶም ዜጋታት ንዝጥቀሙሉ መሳርሒታት ክወቕዑ ከም ዝኽእሉ ብንጹር ዝሕብር እዩ ማለት እዩ። ኣብ ቁጽሪ 50 ዘሎ ክሳብ ሚኒስተር ጉዳያት ወጻኢ ዝነበረ ጄምስ ቤከር ኣብ 1995 ዝበሎ እዩ። ጠቅስ፣ ልዕሊ ስዑዲ ዓረብ ኣኽራሪት ምስልምና ዝኾነት ሃገር የላን። ግን ከኣ ንሕቡራት መንግስታት ኣሜሪካ መሓዛኣን ኣገዳሲትን ሃገር እያ። ሃገራዊ ረብሓታትና ኣብ ዝጠልበሉ እዋን ጥራይ ኢና ንጥሩፍነት ክንቃወም ዝግባእ። ሕጂ ቢን ላደን መን ፈጢርዎ? ኣብቲ መጽሓፍ ኣሎ። ቢን ላደን ኣንጻር ጸጋማዊ መንግስቲ ናይ ኣፍጋኒስታን ንኽዓጠቕ ብኡ ጌርካ ክሳብ ንሩስያ ደሓር እዩ ናብኦም ዝግንጠል። ኣብኡ ብሓበን ዝገልጽዎ ኣብቲ መጽሓፍ ኣሎ ማለት እዩ። ካልእ ሌስተር ሙንሰን ኣብ ግዜ ጆርጅ ቡሽ ዳይሬክተር US Agency for International Development ዝነበረ እዩ። እዚ ዝበሎ ከዓ ጠቅስ፣ መራሕቲ ነፈርቲ ኪዳን ሰሜን ኣትላንቲክ ኣብ ቅድሚ ቤት ፍርዲ ውድብ ሕቡራት ሃገራት ክቐርቡ ፈጺምኩም ኣይክትርእይዎምን ኢኹም። ኪዳን ሰሜን ኣትላንቲክ ከሳሲ፣ ኣኽባር ሕጊ፣ ዳኛ፣ ፈራድን ፈጻምን እዩ። እቲ ምኽንያት ወጻኢታት ኣህጉራዊ ቤት ፍርዲ ገበን ICC ዝሽፍን ንሱ እዩ። ኪዳን ሰሜን ኣትላንቲክ ብኣህጉራዊ ሕጊ ኣይቅየድን እዩ። ንባዕሉ ኣህጉራዊ ሕጊ እዩ። ኣብ ቁጽሪ ከም ቁጽሪ 63 ተጠቒሱ ዘሎ ዊልያም ሉኒ ኣብ ሓይሊ ኣየር ብሓላፍነት ዝሰርሐ ዝበሎ ኸኣ ንጠቅስ። ዒራቓውያን ሃገሮም ንዓና ከም ትብጽሓና ይፈልጡ እዮም። ክሊ ኣየሮም ንዓና ይብጽሓና። ከመይ ክዛረቡን ክነብሩን እንውስን ንሕና ኢና። እዚ እዩ ሎሚ ንኣሜሪካውያን መቺእዎም ዘሎ። ዘሐጉስ እዩ። ልዕሊ ኩሉ ኣብኡ ብብዝሒ ነዳዲ ኣሎ። ንዓና ድማ የድልየና እዩ። እዛ ኣብዚ እዋን ኣገዳሲት ዝኾነት ናይ ትርጉም መጽሓፍ ኣቐዲማ ክትጸሓፍ ከም ዝጀመረት እያ ተርጓሚታ ኣምባሳደር ሃና ስምኦን ትገልጽ። ስለዚ እቲ ስነ ጽሑፍ ብኡ ኣቢሉ መጺኡ። 2019 ምስ መጻኹ ኣብዚ ግን ኮፍ ምስ በልኩ፣ ሕጂ ግዜ ኣለኒ ክትርጉም ክደሊ ኢለ ንሩት፣ ሩት ሓፍተይ፣ ኣንቲ ገለ ምተርጎምኩ ብላ፣ እስከ ረኣያ እዛ መጽሓፍ ትብለኒ፣ እሪኣ ክትርጉማ ተታሒዘያ ሽዑ። ሽዑ ተታሒዘያ፣ መቸም ምስቲ ዝነበረ ኩነታት ሓንሳብ ኮሮና ይመጽእ፣ ኮሮና ኸዓ ሽዑ እዩ መጺኡ። ብዙሕ ኣይጥዕመካን፣ በቲ እውን ሓደ ሓደ ብድሆታት ዘጓንፈካ ነይሩ። ምስ ከምኡ ምናልባት ናይ ምድንጓይ ኩነታት መጺኡ እምበር፣ ካብ 2019 ምስ ኣተኹ ዝያዳ ነዛ መጽሓፍ ክጽሕፍ ተበጊሰ። ጸሓፍቲ መበቆላዊ ይኹን ናይ ትርጉም ስራሕ ክሰርሑ እንከለዉ ንጹር ዕላማ ኣለዎም። ስለምንታይ ትጽሕፍ? እንታይ ዓይነት ኢኻኸ ትጽሕፍ? ንመን ትጽሕፍ? ብኻልኦት ጸሓፍቲ ዝተጻሕፉ ምትርጓምከ ንምንታይ የድሊ? ንዝብል ዓቢ ሕቶ መልሲ ኣንጺፎም እዮም ዝብገሱ። ኣምባሳደር ሃና ስምኦን እውን ሓሳባታ ከምዚ ምዃኑ እያ ተብርህ። ኣብ ሊተረቸር፣ ኣብ ኖቨል ገለ ብዙሕ ቴንደንሲ ኣለኒ። እዛ መጽሓፍ ግን ምስ ረኣኹዋ እንታይ ኢለ፣ መወከሲት መጽሓፍ ክትከውን ትኽእል እያ። ትሕዝቶኣ ኣገዳሲ እዩ። ብፍላይ ከዓኒ ብዛዕባ ኣሜሪካ ክንሪኦ ከለና ብዙሕ ግዜ ዕሙቕ ዝበለ ፍልጠት ዘለና ኮይኑ ይስምዓኒ ንኩላህና። ላህመታዊ ፍልጠት ዘለና እዩ ዝመስለኒ ኣብ ብዙሓት። ሕጂ ዋላ ንዓይ እውን ነቲ ፍልጠተይ ብዛዕባ ናይ ኣሜሪካ ክስታይ ዝያዳ ዕሙቕ ዝበለ ፍልጠት ከም ዝሕዝ ገይራትኒ። እዚኣ ኸዓ ካልእ ሰብ እንተንቢብዋ ዝዓሞቐ ፍልጠት ክህልዎ እዩ ብዛዕባ ኣሜሪካ። ስለዚ ክርድኣና ኣለዎ። ከምዚ ዝጠቕሶ ዝነበረ መን ሽሙ፣ ሳምሶን ብርሃነ፣ እቲ ናይ ኣሜሪካ ክስታይ ፈትፊታ ተውፅኦ ስለ ዝኾነት ክንፈልጦ ስለ ዘለና፣ መወከሲት መፅሓፍ ከዓ ፅብቕቲ መወከሲት እያ ስለ ዝበልኩ፣ ተርጒመ ሼር እንተገበርኩዋ ወይ እንተካፈልኩዎ፣ ንኩሉ ሰብ ተካፈልኩዎ ኣገዳሲት ትመስለኒ ኢለ መሪፀ። ብጽቡቕ ብብቑዕ መንገዲ ርዒሙን ተተርጒሙን ኣሎ ማለት እዩ። ንኣንበብቲ፣ ንኤርትራውያን ኣንበብቲ ድማ ብቋንቋኦም ሓደ ፍርያት መሲሎ፣ ነዚ ፍርያት እዚ ዘብቅዓትና ኣምባሳደር ሃና ደጊመ የመስግና። መጽሓፍ ዝጸሓፉ ሰባት ብዙሕ ዋላ ኣነ ጽሒፈ ይፈልጥ እየ፣ ግን መጽሓፍ ሓንሳብ ዝጸሓፉ ካልኣይ ደግሞም፣ ሳልሳይ ደግሞም፣ ከምኡ እየ ዝርኢ ማለት እዩ። ምናልባት ኣምባሳደር ሃና፣ ናይ ኤርትራ ኣምባሳደር ኮይንካ ምስራሕ ኣብዚ ዝሓለፈ 20 30 ዓመት ቀሊል ኣይኮነን። ንመብዛሕትኦም ኣብ ዘለዉ ኣብነታት ብግብሪ ትምኮሮም እዮም። ምናልባት ዝቕጽል መጽሓፍ ናይ ኤርትራ ተመክሮ ኣብዚ መቓን እዚ ክኸውን ይኽእል ወይ ከምኡ ክኸውን የተባብዕ። ኣንውሕ ኣቢለዮ፣ ይቕሬታ ይሓትት እየ ምንውሐይ፣ ግን እቲ ጸሓፋይ እንታይ እዩ ዝብል? እዚ መጽሓፍ ከም መሳርሒ ንኽትግልገሉሉ እየ ጽሒፈዮ ይብል። ሕጂ ኣምባሳደር ሃና ከም መሳርሒ ንኽንግልገለሉ እያ ተርጒማቶ። ኣነ ኸዓ ነዚ ዘረባይ ዘንዋሕኽዎ ከም መሳርሒ፣ ነዚ ኣጋጣሚ ከም መሳርሒ ክትጥቀመሉ ምእንቲ ኢለ እየ። የቐንየለይ።